ከመይ ጸኒሕኩም ዝኸበርኩም ተኸታተልቲ ኣገልግሎት ቴሌቪዥን ኤርትራ? ነዚ ዕለት ዝተዳለወ ዜናታት ውሽጢ ሃገርን ወጻእን ሒዝና ቀሪብና ኣለና። ንምክትታልኩም ብኽብሪ ዝዕድም ኣማኑኤል ኣልኣዛር እየ። ፈለማ ኣርእስተ ዜና። ህዝቢ ካብ ጸረ ባልዕ መድሃኒት ዘለዎ ኮሚደረ ክጥንቀቕ ጨንፈር ሚኒስትሪ ሕርሻ ዞባ ደቡብ ኣዘኻኺሩ። ኣብ ኣቑርደት ንወነንቲ ትካላት ወሃብቲ ኣገልግሎት ኣስተምህሮ ተዋሂቡ። ኣብ ንኡስ ዞባ ጊንዳዕ ኣብ ትግባረ መደባት ልምዓት ተዘትዩ። ኣሜሪካ ብጉዳይ ሸመተ S-400 ጸረ ሚሳይል ንቱርኪ ኣጠንቂቓ። ኣብ ኣውስትራልያ ባርዕ መሮር ንዋታውን ኣከባብያውን ክሳራታት ኣውሪዱ። ንጾታዊ ምዕሩይነት ዝጽውዕ ሰላማዊ ሰልፍታት ኣብ ሓያሎ ሃገራት ተኻይዱ። ዝርዝር ዜና። ብደረጃ ዓለም ብሰንኪ ጸረ ባልዕ መድሃኒት ኣብ ዓመት ኣስታት 3 ሚልዮን ናይ ምምራዝ ሓደጋን 20,000 ሞትን ከም ዘጋጥም ክኢላታት ይሕብሩ። ነዚ ንምውጋድ ሓረስቶት ኣብ ኣጠቓቕማ ጸረ ባልዕ መድሃኒት እኹል ኣፍልጦ ክህልዎምን ኣብ ኣጠቓቕምኡ ጥንቁቓት ክኾኑን ይመኽሩ። ኣብ ዞባ ደቡብ ዝተዋህበ ኣስተምህሮ ብቐንዱ ኣብዚ ጉዳይ እዚ ዘተኮረ እዩ ነይሩ። ንጸብጻብ ወኪል ኤሪና ሸዊት ገብረብርሃን፣ ሊድያ ተኽለማርያም። ክፍሊ ሕርሻን መሬትን ዞባ ደቡብ ጸረ ባልዕ ዘለዎ ኮሚደረ ኣብ ዕዳጋታት ይረአ ስለ ዘሎ፣ ህዝቢ ኣስተውዒሉ ክገዝእ ንሓረስቶት፣ ነጋዶን ዝምልከቶም ኣካላት መንግስትን ኣብ ዝሃቦ ኣስተምህሮ ኣተሓሳሲቦም። እቲ ብ7 መጋቢት ኣብ ከተማ መንደፈራ ዝተዋህበ ኣስተምህሮ፣ ኣብ ቀረባ እዋን ብዞባ ጋሽ ባርካ ኣቢሉ ንተጠቀምቲ ኣብ ዝተሸጠ ኮሚደረ ዝተራእየ በካሊ ባእታታት ንምውጋድ፣ ከምኡ እውን ንቕሓት ህዝብን ነጋዶን ክብ ብምባል ካብ ሳዕቤናቱ ንምክልኻል ዝዓለመ እዩ። ሓላፊ ጨንፈር ዞባዊ ኣገልግሎት ቁጽጽር ኣቶ ተስፋስላሴ ተስፋሚካኤል ኣብ ዝሃቦ ኣስተምህሮ፣ ብደረጃ ዓለም ብሰንኪ ጸረ ባልዕ መድሃኒት ኣብ ዓመት ኣብ ኣስታት 3 ሚልዮን ናይ ምምራዝ ሓደጋን 20,000 ሞትን ከም ዘጋጥም ጠቒሱ፣ እቲ ተርእዮ ሕማማት ናይ ምክልኻል ዓቕሚ ከም ዘዳኽም፣ መኻንነት ከም ዘስዕብ፣ ከምኡ እውን ጠንቂ ሕማማት መንሽሮ፣ ኩሊት፣ ናይ ኣእምሮን ምስትንፋስ ጸገማትን ካልእን ከም ዝኾነ ብምሕባር፣ ሓረስቶት ኣብ ኮሚደረ ጸረ ባልዕ ክጥቀሙ ምስ ዝደልዩ፣ ኣብ ፍረ ቅድሚ ምብጽሑ ክኸውን ከም ዝግባእ ሓቢሩ። ክኢላ ዞባዊ ምክልኻል ቡቕሊ ኣቶ ጴጥሮስ ሃብተሚካኤል ብግዲኡ፣ ተኽሊ ኮሚደረ ካብ ምፍላስ ክሳብ ምፍራይ ቀጻሊ ኮለላን ጽሬትን ስለ ዘድልዮ፣ ግዝዋ እትዕቆበሉ ቦታታት ኣለሊኻ መድሃኒት ምንጻግ፣ ለማሚ ሓሰኻ ኣብ ዝረኣየሉ ንቆጽልን ጉንድን ስለ ዘጥቅዑ፣ ግቡእ ዓቐን መድሃኒት ምንጻግ፣ ኣብ ኮሚደረ ዝግበር መድሃኒት ድማ ቅድሚ ምቕንጣብ ፍረ ቅድሚ 21 መዓልታት ክኸውን ከም ዝግባእ ኣብሪሁ። ተሳተፍቲ ብወገኖም፣ ዝተበከለ ኮሚደረ ዝሸጡ ክሳብ ፍቓድ ንግዲ ምሕዳግ ዝበጽሕ ስጉምቲ ክውሰደሎም፣ ንሓረስቶት ድማ ቀጻሊ ጎስጓሳትን ትምህርትን ክወሃብ ዝብል ርእይቶታት ኣቕሪቦም። ንሕና እቲ ዝግባእ ዕዮ ገዛና ንሰርሕ የለናን፣ ከም ኤክስተንሽን እየ ዝብል ኣነ ቤት ጽሕፈትና። ናይ ብሓቂ ሓረስቶትና እቲ ዝግባእ ኣፍልጦ ኩሎም ሒዞም ኣለዉ ድዮም? ምናልባት ዓበይቲ ሓረስቶት ጽቡቕ ኣፍልጦ ዘለዎም ክህልዉ ይኽእሉ እዮም። ግን ብምሉኦም ሓረስቶትና እቲ ዝግባእ ኣፍልጦ ነዕጥቖም ኣለና ዲና ከም ኤክስተንሽን ኤጀንትስ ንሕና? ድሕሪ 4-5 መዓልቲ ምስ ጸንሐ እዩ ዝትኮስ ዘሎ እኮ። ሕጂ ካብኡ ኢኻ ክትፈልጦ ትኽእል እምበር፣ ሓድሽ ዶ ገይሮሞስ ኣይትፈልጦን ኢኻ። ካብቲ መበገሲ ክመጽእ ከሎ ግን ካብኡ እንተዝረአ ነይሩ፣ ኣብኡ ከሎ ምተኾለፈ ነይሩ። ከምቲ ናይ ቅድሚ ሕጂ ዝገበርዎ ኣብኡ እንዳመርመሩ የምጽዎ ነይሮም ቅድም። እንዳመርመሩ ከኣ ንሕና ከኣ ነምጽኦ ነይርና። ሕጂ ኣብዚ ዝመጸሲ ካበይ መጺኡ እውን ክትፈልጦ ኣይትኽእልን ኢኻ። መድሃኒት ጸረ ባልዕ ብግቡእ እንተዘይተጠቒምካሉ ቀታሊ እዩ ዝበለ ዋና ዳይሬክተር ክፍሊ ሕርሻን መሬትን ዞባ ደቡብ ኣቶ የማነ ኣባይ ድማ፣ ሓረስቶት ግቡእ ኣጠቓቕማ ጸረ ባልዕ መድሃኒት ከዘውትሩን ኪንዮ ኣታዊታቶም ጥዕናን ውሕስነትን ህዝቢ ከቐድሙን ተላብዩ። እቲ ተጠቃማይ ህዝቢ ኸ እንታይ ጉድኣት ተምጽእ ኢልና ክንሓስብ ክንክእል ኣለና። ሸቃጦ ድማ ወይ ነጋዶ እቲ ትዕድጎ ኮሚደረ ብቐሊሉ ክፍለጥ ይኽእል እዩ። ዝተበከለን ዘይተበከለን ኮሚደረ ይሽትት እዩ። ዋላ ብላዕሊ ተዘይሸይቱ ሓንቲ ኮሚደረ ጨዲድኩም ረኣይዋ፣ ብቐጥታ እቲ መድሃኒት እዩ ትሽትት። ስለዚ ቅድሚ ካብቲ ሓረስታይ ምግዛእኩም እዚ ኮሚደረ እዚ ከተረጋግጹ ኣለኩም፣ ዘይተበከለ ምዃኑ ከተረጋግጹ ትኽእሉ ኣለኩም። መጀመርያ ሓረስቶት፣ ቀጺሉ ነጋዶ ኣብዚ ናይ መድሃኒት ጸረ ባልዕ ክትጥንቀቑ ከም ዘለኩም እየ ዘዘኻኽር። ክፍሊ ቱሪዝም ዞባ ጋሽ ባርካ ንወነንቲ ትካላት ወሃብቲ ኣገልግሎት ከተማ ኣቑርደት ኣብ ኣገዳስነት ጽፈት፣ ስሉጥነትን ቀረብ ትሕዝቶን ዘተኮረ ኣስተምህሮ ሂቦም። ጽሬት፣ ጽፈትን ምቕሉል ኣቀባብላን ካብቶም ንዓሚል ዝስሕቡ ቀንዲ ረቋሒታት ምዃኖም ኣብቲ ክፍሊ ሓላፊ መጽናዕትን ምክትታል ጸጋታትን ኣቶ ስምረት ገብረመድህን ኣብ ነፍሲ ወከፍ ትካል ዝወሃብ ኣገልግሎት ንሃገርን ክብርታት ሕብረተሰብን ዘላልን ጽቡቕ ስም ዘትርፍን ክኸውን ከም ዘለዎ ኣብሪሁ። ኣቶ ስምረት ወሲኹ ኣገልግሎት ቱሪዝም ዝህባ ትካላት ከም መዕረፊ ኣጋይሽ ከምኡ እውን ኣብያተ ቁርስን መስተን ደረጅኡ ዝሓለወ ዓይኒ ምድርን መሳርሒታት ቀዳማይ ረድኤትን ክህልወን መሰረታዊ ምዃኑ ብምግላጽ ዝምልከቶም ኣካላት ተረኦም ክዕዝዙ ኣተሓሳሲቡ። ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቅ ጥዑም ኣብ ዘስምዖ ቃል ከምዚ ዓይነት ኣስተምህሮ ኣገዳስነቱ ልዑል ምዃኑ ብምጥቃስ ወነንቲ ትካላት ወሃብቲ ኣገልግሎት ብግቡእ ክሰርሕሉ ዘለዎ ጽኑዕ እምነት ገሊጹ። ተሳተፍቲ ብወገኖም ከምዚ ዓይነት ኣስተምህሮን ስልጠናን ንሰራሕተኛታቶም እውን ክወሃብ ብምዝኽኻር ህዝቢ ዘመላልሳ ኣውቶቡሳት ዘዕርፋሉ ቦታታት ዝመቓርሓሉ ኩነታት ክፍጠር ተላብዮም። ነበርቲ ንኡስ ዞባ ጊንዳዕ ኣብዚ ዓመት እዚ ክሰላሰሉ ተወጢኖም ዘለዉ ልምዓታዊ መደባት ንምድንፋዕ ውዳቤታቶም ብምድንፋዕ ኣበርቲዖም ከም ዝሰርሑ ምስ ኣመሓዳርቲ ንኡስ ዞባ ኣብ ዝገበርዎ ርክብ ኣረጋጊጾም። ኣብቲ ካብ ወርሒ ለካቲት ኣብ 17 ምምሕዳራት ከባቢ ዝካየድ ዘሎ ህዝባዊ ኣኼባታት ኣመሓዳርቲ ንኡስ ዞባ ኣቶ ዑመር ያሕያ ሓጅ ዝውጠን መደባት ብዘይ ውዱብን ኣድማዕን ተሳትፎ ህዝቢ ክዕወት ስለ ዘይክእል ህዝቢ ውዳቤታቱ ኣሓይሉ ክነጥፍ ኣዘኻኺሩ። ተኣትዩ ዘሎ ሓድሽ መድረኽ ንዝያዳ ዕዮ ዝደፍእ ምዃኑ ጠቒሱ ድማ ነበርቲ ኣብ ከባቢኦም ንዝርከቡ ዲጋታትን ራህያታትን ተጠቒሞም ኣብ መነባብሮኦም ለውጢ ዘምጽእ ጻዕርታት ከካይዱ ተላብዩ። ተሳተፍቲ ብወገኖም ዕደላ ንመንበሪ ዝኸውን መሬት ብዝቐልጠፈ ክትግበር፣ ንመግሃጫ ዝኸውን ቦታታት ክውሰን፣ ተጀሚሩ ዘሎ ትሕተ ባይታዊ ማይ ናይ ምህብታም መደባት ብዝሓየለ ክድፍኣሉ፣ ክረማት ከበሳ ቅድሚ ምጅማሩ ዓግማት ክስራሕን ክጽገንን ዝብሉ ርእይቶታት ኣቕሪቦም። ኣብ ንኡስ ዞባ ተሰነይ ምምሕዳር ከባቢ ፋንኮ ፋሕ ኢሉ ዝጸንሐ ህዝቢ ብምጥርናፍ ተጠቃሚ መሰረታዊ ማሕበራዊ ኣገልግሎታት ኮይኑ። ኣመሓዳሪ እቲ ምምሕዳር ከባቢ ኣቶ ኢብራሂም መሓመድ እድሪስ ንኤሪና ኣብ ዝሃቦ ሓበሬታ፣ ነበርቲ ኣብ ሸውዓተ ዞናትን 16 ዓድታትን ተጠርኒፎም ኣገልግሎት ትምህርቲ፣ ጥዕና፣ ማይን ኤሌክትሪሲቲን ይረኽቡ ከም ዘለዉ ገሊጹ። ፋንኮ ኣብ መንጎ ዓበይቲ ዲጋታት ፋንኮ፣ ፌስኮን ገርሰትን ብምድኳና፣ ነበርታ ብቐረባ ኣብቲ ከባቢ ኣብ ዝሰላሰል ዘሎ መደባት ልምዓት ተዋፊሮም መነባብሮኦም ዘመሓይሽሉ ናይ ስራሕ ዕድል እውን ተፈጢሩሎም ከም ዘሎ ኣብሪሁ። ኣብቲ ምምሕዳር ከባቢ ክልተ ኣብያተ ትምህርቲ፣ ሓንቲ ማእከል ጥዕና፣ ፕሮጀክት ጽሬቱ ዝተሓለወ ማይን ናይ 24 ሰዓታት ኣገልግሎት ኤሌክትሪሲቲ ይርከብ። ኣቶ ኢብራሂም ወሲኹ፣ ኣብ መስመር ተሰነይ ፋንኮ ዘሎ ሩባ ኣብ ግዜ ክረማት ኣብ ምንቅስቓስ ተሽከርከርቲ ኣጸጋሚ ይኸውን ስለ ዘሎ፣ ዝምልከቶ ኣካል ቆላሕታ ክገብረሉ ኣዘኻኺሩ። ነበርቲ ብጊደኦም ብህዝብን መንግስትን ኣብቲ ከባቢ ዝሰላሰሉ ዘለዉ ልምዓታዊ መደባት ኣብ መነባብሮኦምን ምዕባለ እቲ ምምሕዳር ከባብን ልዑል ኣስተዋጽኦ ይገብሩ ከም ዘለዉ ብምሕባር፣ ንኣድማዕነቱ ኣበርቲዖም ከም ዝሰርሑ ኣረጋጊጾም። ጨንፈር ሰራሕተኛታት መንእሰያት ኣብ ንኡስ ዞባ ኣፍዓበት ውዳቤና ንብልጽግና ሃገር ኣብ ትሕቲ ዝብል ቴማ ካልኣይ ጉባኤ ኣቃኒዑ። ኣብቲ ኣብ ከተማ ኣፍዓበት ዝተኻየደ ጉባኤ ኣብ ዝሓለፈ 3 ዓመታት ናይ ዝተሰላሰለ ንጥፈታት ጸብጻብ ክቐርብ እንከሎ፣ እቲ ጨንፈር ሕጽረት እኳ እንተነበሮ ተወጢኑ ዝነበረ መደባት ብግቡእ ከም ዝተሰላሰለ ተገሊጹ። እቲ ጉባኤ ሃዋሁ ሰላም ኣብ ዝሰፈነሉ ዘሎ እዋናት ሃገር ብዝለዓለ እንብገሰሉን እዋን ይቃናዕ ብምህላው ብዝለዓለ ሓላፍነት ዘሰክም ምዃኑ እውን ተሳተፍቲ ሓቢሮም። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ኣብ ዘስምዖ ቃል፣ ጉባኤ ዘሕልፎም ውሳኔታት ንምትግባር ምምሕዳር ንኡስ ዞባ እጃሙ ከበርክት ዘለዎ ቅሩብነት ኣረጋጊጹ። ኣብቲ ዕለት ዕብየት ብዝብል ኣርእስቲ ንጉባኤኛታት ኣስተምህሮ ተዋሂቡ። ዝስዕብ ዜና ሃገራት ወጻኢ እዩ። ደጊምና ምክትታልኩም ንዕድም። ዜና ወጻኢ። ኣሜሪካ ብጉዳይ ሸመተ S-400 ዝተባህለ ጸረ ሚሳይል ሩስያ ደጊማ ንቱርኪ ኣጠንቂቓ። ቱርኪ ነቲ ጸረ ሚሳይል እንተሸሚታቶ፣ ኣብ መንጎኣን መንጎ ኣሜሪካን ዝጸንሐ ወተሃደራዊ ዝምድና ኣብ ሓደጋ ክወድቕ ከም ዝኽእል ጥራይ ዘይኮነ፣ ኣብ ልዕሊ ቱርኪ እገዳ ከም እተጽድቕ ቤት ጽሕፈት ምክልኻል ኣሜሪካ ማለት ፔንታጎን ብ8 መጋቢት መጠንቀቕታ ኣመሓላሊፉ። እቲ ቤት ጽሕፈት ብተወሳኺ ሃገሩ ንቱርኪ ክትሸጠላ ዝጸንሐት F-35 ዝተባህላ ዘመናውያን ናይ ውግእ ነፈርትን ካልእ ኣጽዋርን ከም እተቋርጾ ኣሚቱ። ይኹን እምበር ነቲ ጸረ ሚሳይል ንምውናን ኣብ 2017 ምስ ሩስያ ናይ መወዳእታ ስምምዕ ዝኸተመት ቱርኪ ካብ 2019 ክሳብ 2020 ክትርከቦ ምዃና እያ ትገልጽ። ፕረዚደንት ጣይብ ኤርዶጋን ሃገሩ S-400 ጥራይ ዘይኮነ S-500 ንምሽማት እውን ውጥን ከም ዘለዋ ኣብ ዝሓለፈ ቀረባ መዓልታት ምሕባሩ ይዝከር። ኣብ ክፍለ ሃገር ቪክቶርያ ናይ ኣውስትራልያ ተኸሲቱ ዘሎ ባርዕ መሮር ከቢድ ንዋታውን ኣከባብያውን ክሳራታት ኣውሪዱ። በቲ ገና ኣብ ትሕቲ ቁጽጽር ዘይወዓለ ሓደጋ ብውሕዱ 100 ኣባይቲ ከም ዝተቓጸለን ኣሽሓት ሄክታር ጫካ ከም ዝተሃሞኸን ሰብ መዚ እታ ሃገር ሓቢሮም። መንግስቲ ኣውስትራልያ ህጹጽ ናይ እዋን ሓደጋ ድንጋጌ ብምእዋጅ ንምቁጽጻሩ ዝተጀመረ ስርሒት ክሕይል ኣዚዙሎም። ኣብቲ ከባቢ ተኸሲቱ ዘሎ ልዑል መጠን ዋዒ ጠንቅቲ ባርዕ ምዃኑ እዩ ዝግለጽ። ኣብ ኣውስትራልያ ብዘጋጥም ተደጋጋሚ ሓደጋታት ባርዕ መሮር ሰብኣዊ፣ ንዋታውን ኣከባብያውን ክሳራታት ከም ዝወርድ ጸብጻባት ይሕብሩ። ኣብታ ሃገር መጠን ዋዒ ኣብ ውሽጢ 130 ዓመታት ናብ ዝለዓለ ደረጅኡ በጺሑ ከም ዘሎ እዩ ዝሕበር። ብኣጋጣሚ 8 መጋቢት ኣህጉራዊ መዓልቲ ደቂ ኣንስትዮ ጾታዊ ምዕሩይነት ዝጽውዕ ሰላማዊ ሰልፍታት ኣብ ሓያሎ ሃገራት ተኻይዶም። ኣብ ሃገራት ላቲንን ደቡብን ኣሜሪካ ብሓፈሻ፣ ብራዚል ድማ ብፍላይ ኣብ ዝተኻየደ ሰፊሕ ሰልፊ ኣብ ልዕሊ ደቂ ኣንስትዮ ዝፍጸም ቅትለት፣ ዓመፅን ካልእ ገበናትን ክቋረጽ ጻውዒት ቀሪቦም። ብመሰረት ሓበሬታ ሰልፈኛታት ኣብ 29 ከተማታት ብራዚል ኣብ ዘካየድዎ ሰልፊ መንግስቲ ነቲ ገበናት ንምግታእ ዝጥቀስ ተራ ይጻወት ከም ዘየሎ ወቒሶም። ብዘይካዚ ኣብ ሜክሲኮ፣ ቺለን ፔሩን እውን ተመሳሳሊ ጻውዒታት ቀሪቦም። እዚ ከምዚ ኢሉ እንከሎ ኣብ ስጳኛ፣ ጀርመን ዝርከበአን ሓያሎ ሃገራት ኤውሮጳ ጾታዊ ምዕሩይነት ክረጋገጽ ዝጽውዕ ሰላማዊ ሰልፍታት ክካየድ ከም ዝወዓለ ጸብጻባት ሓቢሮም። ሓይሊ ባሕሪ ኢራን ኣብ ሳልስቲ እዚ ነዳዲ ኣብ ልዕሊ ዝጸዓነት መርከብ ሃገሩ ክካየድ ንዝተወጠነ ቀርሰና ከም ዘፍሸለ ሓቢሩ። እቲ ኣብ ማያት ወሽመጥ ዓደን ክካየድ ዝተሓስበ ናይ ቀርሰና ስርሒት ብ11 ፈጣናት ጀላቡ ዝተሰነየ ምንባሩ ዝገለጸ ሓይሊ ባሕሪ ኢራን ኣብ መንጎ ኣባላቱን ቀርሰንትን ሓያል ምልውዋጥ ተኹሲ ከም ዝተኻየደ ኣረዲኡ። እታ መርከብ 150,000 ቶን ነዳዲ ጽዒና ከም ዘላ ነቲ ገበን ክካየድ ተሓሲቡ ምንባሩ ዝግለጽ። ሓይሊ ባሕሪ ኢራን ኣቐዲሙ ኣብ ወሽመጥ ዓደንን ህንዳዊ ውቅያኖስን ክካየድ ንዝተወጠነ ፈተነታት ቀርሰና ከም ዘፍሸለ እዩ ዝሕብር። ቀርሰና ብደረጃ ዓለም ዝዓበየ ማያዊ ጸጥታዊ ስግኣት ኮይኑ ከም ዘሎ ጸብጻባት ይጠቕሱ። ህንዲ ኒኩለር ክዋደደላ ዝኽእል ሳብማሪን ብመልክዕ ክራይ ናብ መሳርዕ ሰራዊታ ንምጽምባር ዘኽእል ስምምዕ ምስ ሩስያ ከቲማ። እዚ ብ8 መጋቢት ኣብ ከተማ ኒው ደልሂ ኣብ መንጎ ላዕለዎት ሰብ መዚ ክልቲአን ሃገራት ዝተኸተመ ናይ 3.3 ቢልዮን ዶላር ውዕል ን10 ዓመታት ዘገልግል ኮይኑ ተግባራውነቱ ኣብ 2025 ከም ዝጅምር ተገሊጹ ኣሎ። ህንዲ ኣብ 2011 ብ2.5 ቢልዮን ዶላር ካብ ሩስያ ዝተኻረየታ ተመሳሳሊት ሳብማሪን ኣብ 2022 ክትመልሳ ምዃና እዚ ሓድሽ ውዕል ድማ ንዓኣ ንምትካእ ከም ዝኾነ ተፈሊጡ። እቲ ውዕላት ወተሃደራዊ ዓቕሚ ህንዲ ኣብ ምድንፋዕ እወታዊ ተራ ይጻወት ከም ዘለዮም ሰብ መዚ እታ ሃገር ዝሕብሩ። ይኹን እምበር ብጉዳይቲ S-400 ዝተሰምየ ጸረ ሚሳይል ንምውናን ምስ ሩስያ ዝኣተወቶ ውዕል ምስ ኣሜሪካ ዘይተቓደወት ህንዲ እዚ ሓድሽ ስምምዕ ነቲ ኩነታት መሊሱ ከጋድዶ ከም ዝኽእል ይግለጽ። ኣሜሪካ በቲ ስጉምቲ ኣብ ልዕሊ ህንዲ እገዳ ክተጽንዕ ከም እትኽእል እዮም ተንተንቲ ዝእምቱ። ኣብ ማዳጋስካር ካብ ወርሒ ሕዳር 2018 ብዝተኸስተ ለበዳ ሕማም ንፍዮ ልዕሊ 900 ሰባት ከም ዝሞቱ ጸብጻባት ውድብ ጥዕና ዓለም ኣፍሊጦም። በቲ ሕማም ኣማኢት ተለኺፎም ከም ዘለዉ ሕጽረት ክታበት ኣጋጢሙ ብምህላው ቁጽሪ ምዉታት ክውስኽ ከም ዝኽእል ሰብ መዚ ጥዕና እታ ደሴታዊት ሃገር ኣሚቶም። ዛጊት ተኻይዱ ብዘሎ ወፍሪ ካብ 26 ሚልዮን ህዝቢ እታ ሃገር ኣስታት 2 ሚልዮን ጥራይ ተኸቲቡ ከም ዘሎ ተፈሊጡ። ትሑት ቁጠባዊ እቶት ወፍሪ ክታበት ይዓናቕፎ ከም ዘለውን ምስ ኩነታት እታ ሃገር ቅርበት ዘለዎም ወገናት ይገልጹ። ሕማም ንፍዮ ኣብዚ እዋን እዚ ኣብ ኤውሮጳን ኣሜሪካን እውን ብብዝሒ ይረአ ከም ዘሎ ጸብጻባት ጥዕና ዓለም የነጽሩ። ናይ መወዳእታ ዜና። ኣብ ቻይና መጠን ሰደድ ኣብ ዝሓለፈ ወርሒ ለካቲት ኣብ ውሽጢ 3 ዓመታት ክብረ ወሰን ዝሰበረ ምንቁልቋል ከም ዘርኣየ ተገሊጹ። ብመሰረት ጸብጻባት እታ ሃገር መጠን ሰደድ ብኣስታት 21 ሚእታዊት ከም ዝጎደለ፣ ቀንዲ ጠንቁ ድማ ምስ ኣሜሪካ ተፈጢሩ ዘሎ ንግዳዊ ዘይምቅዳው ምዃኑ ተፈሊጡ። ብዘይካዚ መጠን እታው እውን ብልዕሊ 5 ሚእታዊት ከም ዝነከየ እዩ ዝግለጽ ዘሎ። ኣብ መንጎ ቻይናን ኣሜሪካን ተኸሲቱ ዘሎ ንግዳዊ ዘይምቅዳው ኣብ ቀረባ እዋን እንተ ዘይሃዲኡ፣ መጠን ዕብየት ቁጠባ ቻይና ኣብ 2019 ከምኡ እውን 2020 ክንኪ ከም ዝኽእል ኣቐዲሙ ተኣሚቱ እዩ። ብሰንክቲ ክልተኣዊ ዘይምቅዳው መጠን ዕብየት ቁጠባ ዓለም እውን ኣቐዲሙ ካብ ዝተገመተ 3.7 ሚእታዊት ናብ 3.5 ሚእታዊት ክወርድ ከም ዝኽእል ኣህጉራዊ ማዕከን ገንዘብ ምእማቱ ይዝከር። ሓፈሻዊ ዜና ተዛዚሙ ኣሎ። ምስ ዝተረፉ መደባት ኤሪ ቲቪ ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ኤርትራ እትሳትፎ ዘላ ሻድሻይ ሓፈሻዊ ጉባኤ ውድብ ስፖርት ወተሃደራት ኣፍሪቃ ካብ 3 መጋቢት ኣትሒዙ ኣብ ከተማ ማራካሽ ንግስነት ሞሮኮ ይካየድ ኣሎ። ኣብዚ ጉባኤ ፈለማ ብ5 መጋቢት ፕሬዚደንት ቆንስል ስፖርት ወተሃደራት ዓለም ማለት ሳይዝም፣ ወኪል ፕሬዚደንት ውድብ ስፖርት ወተሃደራት ኣፍሪቃ ኦስማ፣ ወኪል ስፖርት፣ ወኪል ኣብያተ ጽሕፈት ዞባውያን ውድባት ዝተረኽብዎ ጉጅለ ካብ ከተማ ማራካሽ ናብ ርእሲ ከተማ ሞሮኮ ራባት ብምኻድ ምስ ላዕለዎት ኣዘዝቲ ሰራዊት ንግስነት ሞሮኮ ርክብ ኣካይዶም። ኣብቲ ዝተኻየደ ርክብ ስፖርታዊ ንጥፈታት ወተሃደራት ኣፍሪቃ ብምዕባይ ኣብ መንጎ ሃገራት ኣፍሪቃ ንሰላምን ምዕባለን ዝድርኽ ሃዋህው ንምጥጣሕ ዝከኣለሉ ኩነታት ንምፍጣር ተዘትዩሉ። ዝሓለፈ 6 መጋቢት ኤርትራ ዝኣባሉ ኣኼባ ኣባላት ቦርድ ኦስማ ተኻይዱ። ኣብቲ ዝተኻየደ ኣኼባ ድማ ነቲ ኣብ ዓመተ 2017 ኣብ ኣስመራ ኣብ ዝተኻየደ ሓፈሻዊ ጉባኤ ዝሓለፈ ውሳነታትን ኣፈጻጽምኡን ብምግምጋም፣ ኣብ ኣልጀርያ ኣብ ዝተኻየደ ውድድር መኸተ ጉስጢ፣ ኣብ ኣንጎላ ናይ ዝተኻየደ ውድድር ሃገራት ኣቋራጭ ኣትሌቲክስ፣ ኣብ ኬንያ ናይ ዝተኻየደ ስልጠና ኣሰልጠንትን ደያኑን ጁዶ፣ ጉዳይ ዓመታዊ ክፍሊት ኣባላት ሃገራት ዝመጽእ ወርሒ ጥቅምቲ ኣብ ሃገረ ቻይና ዝካየድ ዓለማዊ ስፖርታዊ ንጥፈታትን በጺሕዎ ዘሎ ደረጃን ኣብዚ ዝመጽእ 2 ዓመታት ዝካየዱ ስፖርታዊ ንጥፈታት ኦስማን ዝብሉ መዛተዪ ዛዕባ ሻድሻይ ሓፈሻዊ ጉባኤ ኣጽዲቑ። ኣብቲ ኣኼባ ካብ 20 ኣባላት ቦርድ 15 ኣባል ሃገራት ተሳቲፈን። ኤርትራ ኣብዚ ኣኼባ እዚ ብሓላፊ መኮነን ሓበሬታን ጎስጋስን ሚኒስትሪ ምክልኻል ኮርኔል ሰለሙን ስዩም ዝተመርሐ ጉጅለ ተሳትፋ ኣላ። ካብ ዜና ውሽጢ ሃገር ከይወጻና፣ ጽባሕ ሰንበት ኣብ ስታዲየም ኣስመራ ክልተ ዓበይቲ ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ክካየድ እዩ። በዚ መሰረት ደንደን ምስ ኣስመራ ቢራ ከምኡውን ቀይሕ ባሕሪ ምስ ኣልታሕሪር ክራኸባ እየን። ሰዓት 2 ዝፍለም ደንደን ምስ ኣስመራ ቢራ እዩ። ኣብዚ ግጥም እዚ ኣብ ዞባ ማእከል ብዙሕ ዋንጫ ዝዓተረ ደንደን ሎሚ ዓመት ግን ኣብ ሰለስተ ጸወታ ክልተ ግዜ ስዕረት ብዘጋጥማ፣ ጽባሕ ኣንጻር ኣስመራ ቢራ እተካይዶ ጸወታ ኣብ ተወዳዳርነት ሻምፒዮን ህላውነታ ዘፍልጣ ወሳኒ ጸወታ ክኸውን እዩ። ስለዚ ደንደን ነዚ ግጥም ተዓዊታትሉ ክትወጽእ ሓያል ጻዕሪ ይጽበያ። ምስኣ እትግጥም ኣስመራ ቢራ ሎሚ ዓመት ንሻምፒዮን ተወዳዳሪት ክትከውን ተዳልያትሉ ዝኣተወት ትመስል ኣላ። ኣብዚ ናይዘን ክልተ ጋንታት ግጥም ሓያል ተወዳዳርነት ክረአ ልዑል ትጽቢት ይግበር። ሰዓት 4 ዝገጥማ ቀይሕ ባሕሪ ኣልታሕሪርን እየን። እዘን ጋንታት ኪኖ መተሃላለኽቲ ምዃነን ክልቲኤን ነጥቢ የገድሰን እዩ። ቀይሕ ባሕሪ ካብ መዘና ኣስመራ ቢራ ከይትተርፍ ክትብል ነዚ ጸወታ ተዓዊታትሉ ክትወጽእ ተስፋ ይግበር። ኣልታሕሪር እውን ክልተ ነጥቢ ካብኣ ትሒታ ስለ ትርከብ ነጥቢ እንተ ኣምጺኣ ኣብ ውድድር ሻምፒዮና ክትኣቱ ከኽእላ እዩ። ኣብዚ ግጥም ክልቲኤን ንኣሽቱ መንእሰያት ዝሓቖፋ ቅልጣፈ ዘለዎ ጽቡቕ ጸወታ ከርእያ ድማ ትጽቢት ይግበረለን። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ። ሰላም።